هاي سلام يوديت موسي بحال ناتي بروفيشن كا كوجنيتيف بيهيفير ثيرابيست مس فنان كا كن حنت رافت منترس كوينه صرح مالتيو فنان دايتينا فنان تشاريتي اورجانيزيشن يا زحات بروفيشنال منترس دلوا اذا حد هبت علاماني فنان كا نمن سياتن سدران امباور مكبار the one to one mentoring counseling advocacy information mahab ka habrita tsagam we shigir ndhralu khaleliha mihgaz malej anhalu ma anti kzar wodele zellohu we habrita khir wodele zellohu bzaawas na amra tsagami zaraba zdelli bzaawa konata zimtso jinket we ka english situational anxiety bza hayna anxiety zello general anxiety disorder allo panic disorder allo phobia allo agoraphobia allo ocd ehna gna bza gize zi amz zello na zi covid research ate gize aw zkhone cinqati yu bzu sma zello we kehlwana zkhil malati yu bzha zin tayitelna khunata zimtso cinqati tayitelna ha bsen ka hadish khunata zmat sfrhi amtsbet cinqati yu malati yu كمزبلكو بزعبا كوبيل عسر تشعب تهجي حدش كستاتيو حدش كونتاتيو نغل سب نتاهم دقابر سب زح زفلتو نتايو خوون عنصر تنتيلو نتايو مجرشتو زي تشنكات كم تزخل كون ارتزالو بيتسبكا قولو تاب غزالو نتايو مساتم كم عشم تمرتم كجميو تنجميروم ك سيفتخن كنم تايو عبيت تخوين كاون كنوات سيف ديو ምክንያቱ አንደርላይን ህማም አለው እንታይ እዚ ሁሉ ጭንቀት እዚ ሕጂ ኮነ ዘምጾ ጭንቀት ወይ ከዓ ስቶሽናል አንዛይቲ ከተዘካ ኸል ማለት እዩ ካለውን ከም ሓድሽ ቦታ መቀያር ወይ ፍትህ ወይ ናይ ቤተሰብ ጸገም እዚ እውን ሓድሽ ትርእዮ እንተኮይኑ አንዛይቲ ከተዘካ ዝኽእል ማለት እዩ እዚ ከዓ ኖርማል እዩ ምክንያቱ ሰብ ኮይኑ ክጭነቕ ግድን እዩ ዘጋጥሚው ግን እቲ ጭንቀት አለሊሃ ምስ ግዚያዊ እቲ ግዜ ሳለፈ ወይ ወላው ነይ ህለፍ ተቀበልካ ተረዲሃ እቲ ጭንቀት ተቀበልካ ከይድ ኮልሃ እቲ ጭንቀት ይቀለልካ ማለት እዩ እንደገና ሕነ ለልዮ ዘለና ነገራት ክልተ ዓይነት ጭንቀት ታለው ማለት እዩ ሓደ ጠቃሚ ጭንቀት ሓደ ኻዘይ ጠቃሚ ጭንቀት እዚ ጠቃሚ ጭንቀት ወይ ካብ እንግሊሽ ፖዚቲቭ ስትረስ እንታይ እዩ አክሽን ንክንወስድ ወይ ስጉምቲ ክንወስድ እዩ ዝሕግዘና ንበል እንድሕር ብዛዕባ ዚ ኮቪድ 19 እንድሕር ተጨኒቕና እንታይ ንገብር ኢና ንሕፀብ ቀልጢፍና ኢና ወፂና ፀኒሕና ኢና ንሕፀብ ክንወፅእ ከለና እውን ማስክ ጌርና ንጥንቀቕ እዚ ሕጂ ኣብ ሓሙሽተ ህዋሳት ኣለውና ሓሙሽተ ህዋሳት እንታይ ምጠቕሙና ሰንስ ገብሩሞ ነቲ ሓንጎልና ቀልጢፎም መልእኽቲ ይሕልፍሉ እዚ ሓደጋ ኣሎ ከምዝሎ ኢሉ ድሓርቲ ሓንጎልና ከዓ ቀልጢፉ ኬሚካላት ሪሊዝ ገብር ከም በዓል ኒሮፒነፍሪን ዝበሃሉ ኢፒነፍሪን ኦር ኮርቲሶል ዝበሃሉ ኬሚካላት ሪሊዝ ገብር ሞ ሽዑኡ እቲ ሪስፖንድ እንታይ ይኸውን ፋይት ፍላይት ኦር ፍሪዝ ይኸውን ማለት እዩ እዚ ከዓ ሕጂ ንክንከላኸል ካብቲ ዘሎ ሓደጋ ንክንድሕን እዩ ዝጠቕመና ስለዚ እዚ ዓይነት ጭንቀት ግዜያዊ እዩ ጠቃሚ እዩ ከዓ ከም ካልእ ኤግዛምፕል ከምፅእ ከዓ ከም ካልኣይ እንድሕር ፈተና ኣለና ናይ ትምህርቲ ፈተና እንታይ ንገብር ነፅንዕ ምክንያቱ ንፈርሕ ከይንፈርፍ እዚ ከዓ ከም ንሓልፍ ገብረና ማለት እዩ ኣክሽን ወስድ ትውዳእ እታ ጭንቀት እዚኣ እዚኣ ትውዳእ ካልኣይ ግን እዚ ዝበልኮ ናይ ዘይጠቃሚ ጭንቀት ከዓ ኔጌቲቭ ስትረስ ከዓ ولا حنتي كل جزي مجنا كل جزي وين تاك خوني حجي سخونا زي كنا نفرح كتسال تدغاغامي زخونا مالتي كابو شد الشاور حين على زوسد ازخ اخنا لليو لنا مغنياتو كالا صعبين كم صالنا سلازخل زين كلت على لحام فلاطن تبتع مع قداسي زين كلتن عينت شنكتات مالتي ምልክታቱ ናይ ኩነታት ድምፅኦ ጭንቀት እንታይ ተይልና ፍርሒ ዓቕሊ ፅበት ጭንቀት እዩ ማለት እዩ ክንቆፃፀሮ ዘይንኽእል ሓሳባት ኣብ ሓንጎልና መፅእ ኣቓልቦ ምስኣን
ፎከስ ክንድንገብር ናብ ካልእ ንሓስብ ስለዚ እቲ ንደልዮ ስራሕ ክንሰርሕ ኣይንኽእልን ማለት ሕርቃን ስኢልካ ብዘይተፈልጠ ምክንያት ሕርቕ ሕርቕ ትብል ምትንፋስ ምስኣን ትንፋስካ ሕፅረት ትንፋስ ክገብር ይኽእል ድቃስ ምስኣን ስኻ ኖርማል ተርእዮ ናት እዩ ኣመጋግባ ና ምቕያር ሓደሓደ ግዜ ምግቢ ዝበሃላይ ንበልዕን ወይ ብዙሕ ምግቢ ገሊእ ሰብ እንድሕር ኣንሸስ ኮይኑ ፍፁም ምግቢ ዝፀልእ ሰብ ኣሎ ገሊእ ሰብ ከዓ ካብ መጠን ላዕሊ በልዕ ማለት እዩ ረሓፅ ገብረልና ርእሲ ሕማም ናይ ጅማውቲ ምትእስሳር እንደገና ኣፍ ልብና ኣንዛ ገብረልና ሕጂ ብዙሓት ናተይ ክላይንት ጀነራል ኣንዛይቲ ይውስ እኳ ግን ዝኾነ ኣንሸስ ክኾና ከለዉ እንታይ የጋጥም ልቦም ተሃር ሞ ኣነስ ልቢ ሕማም ሒዝኒ ኢሎም ሓደሓደ ናብ ሆስፒታስ ካዓ ዝኸዱ ክኾኑ ማለት እዩ እዚ ግን ዳሓርዓይ ልቢ ሕማም ኣይኮኑ ተባሂሎ ምለሱ ስለዚ ኣለሊካ ምፍላጡ እቲ ናይ እንታይ እዩ ኣንሸሽኩም ካለካ ዲኻ ወይስ ናይ ባሓቂ ሓሚም ካለካ እሱ ብጣዕሚ ኣገዳሲ እዩ ማለት እዩ ሓደሓደ ግዜ ጭንቀት ምልክት ምስ ኮሮና ውን የርእየና እዩ ከም ናይ ኮሮና ቫይረስ 19 ከርእየና ክእል እዩ ከም ዝበልኮ ሙቐት ክስምዐና ክእል ትንፋስ ሕፅረት ክገብረልና ክእል ስለዚ እቲ ሞኒተር ምግባሩ ምልላዩ ብጣዕሚ ኣገዳሲ እዩ ጥራሕ ኮሮና እዚ ድኣማ ሓሚመ ንዴት እዚ ቫይረስ እዩ ገሌልና ክንፈርሕ ሕብልና እንታይ ቀፃሊ ድዩ ስጋዕ እንሻሎ ኩሉ እቲ ሲምተምስ ኩሉ ኢንፎርሜሽን እቲ ሓበሬታታት ስለ ዘሎ ንሕና ውን ብሰዓለ መጠን ኣብዚ ናና ወብሳይት ንገብሮ ኢና ፅቡቅ ይምክትታሉ ማለት እየ ምፍላጡ እዚ ትሪትመንት ናይ ኣንዛይ ናይዚ ግዜያዊ ዝኾነ ጭንቀት እንታይ እዩተየልና መጀመርያ ሪላክስ ምግባር ሪላክስ ክንኮልና እንታይ ኢና ንደሊ ንሕና ብሂወትና ስካሕ ዝብለና እንታይ ኮፍ ኢልካ ከመይ ገይረ ሪላክስ ገብር ንድሕር ደገ ወፂኻ ተናፊስካ ምምፃእ ድዩ ሙዚቃ ምስማዕ ድዩ ሕጂ ኣብዚ ግዜ ዘለናዮ ስተይ ኣለርት ስለ ዘለና ኣትሊስት ክንወፅ ንኽእል ኢና ከምኡ ክንገብር ዲና ወይ ከዓ እንታይ እዩ ሙቪ ምርኣይ ድ ደስ ዝብለና ንስኻ ለሊካ ምፍላጥ ብጣዕሚ ፅቡቅ መዓልታዊ ፕላንካ እንታይ ዝጠቅም ምክንያቱ እዚ ግዜ ዝሕጂ ኣንሰርተን ዝኾነ እንታይ እዩ ኔክስት እንታይ እቲ ፋይናንሽል ፀገም ብከመይ ዝፍታሕ ወይ ናይ ስራሕ ፀገም ከመይ ኩሉ ስለ ዘይፍለጥ መሊሱ ቅልውላብ ክእቱ ስለ ዝኽእል ብዝተካዕለ መጠን ፕላን ምግባር ግዜያዊታ ትኽእላ ዘይትኽእላ ዘይኮነስ ሾርት ተርም ጎል ፅባሕ ከምዝንገብር ኢልካ ፕላን ተውፅኢካ ንፅባሒቱ ፅቡቅ ስማዕካ ፕላንካ ፍላይ ኣቺቭ ምስ ገበርካ ብጣዕሚ ፅቡቅ ይፎክሰካ እዚ እውን ሓደ ካብቲ ትሪትመንት ማለት እዩ ሜዲቴሽን ከዓ ወላ ፀሎት ሕጂ ፀሎት ዝተፈላለየ ሃይማኖት ክህሉ ይኽእል በብዝናትካ እምነት ፀሎት ምግባር እውን ንሱ ንባዕሉ ሜዲቴሽን እዩ ካልእ እውን ሙዚቃ ህድእ ዝበለ ክላሲክ ሙዚቃ ምስማዕ ሄድፎን ጌርካ ንሱ እውን ሓደ ካብቲ ትሪትመንት ዝተመጣጠነ ምግቢ ምብላዕ እሱ ከዓ ትሪትመንት ማለት እዩ ምክንያቱ ምግቢ ስነናቱ ፅልዋ ኣለዎ እንድሕር ካርቦሃይድሬትን ካልእ ነገራት እንድሕር ነብዝሕ ኮይና ምናልባት ካልእ ዘምፃና ሳዕቢና ኣለዎ እንድሕር እቲ ቬጅቴብል ፍሩታታትን ሕምልትን ተበሊእና ጥቅሚ ኣለዎ ስለዚታት ተፈሊጥና ከዓ ነቲ ብዝተካለ መጠን እዚ ፅቡቅ ኣመጋግባና ኣመጋግባና ክንቅይር ኣለና ማለት እዩ ንድሕር ፅቡቅ ዘየለ ብዙሕ ዘጨንቕ ሓበሬታታት ደይ ምስማዕ ኣብ መዓልቲ ሓንሳብ ወረ ተሰሜና ኣክልቲ እያ በዚ ሎሚ ብዙሕ ከምዝበልኮ መሊሱ ጭንቀት ዝውስኽ እዩ እቲ ዜና ዘሎ ብዙሕ ብሞባይልካ ዝመፅእ ብቴሌቭዥን ዝርአ ስለዚ ብዝተካለ መጠን እናንታ ክንገብር ኣለና ሓንሳብ ቢቢሲ ድዩ እቲ እሙን ዜና ኢልና ንሓስቦ ቢቢሲ ንሰምዕ ሓንሳብ መዓልቲ መደብ ንገብር እዚ ከዓ ቁሩብ የፋኩሰለና እቲ ጭንቀትና ማለት እዩ ብሪዝን ኤክሰርሳይዝ ካብ ምክንያቱ ድሕር ተጨኒቕና ኣለና ፍሪሕና ኣለና ተስተውዒልና ሻሎ ዝኾነ ኣተናፍሳይ ዘለና ዝበለ ከምዚ ኦክሲጅን ክሓፅረና ስከዓ ይደሊ ማለት እዩ ንብሓንጎና ከምዝደለየ እቲ ኦክሲጅን ኣይዘዋወርን ስለዚ ኣትሊስት ዋን ሓንቲ ወክልተ ደቂቕ ኢና በፍንጫና ኣየር ንስሕብ ኢልና ሓባኣፍና ኣየር ንውፅእ ከምኡ ጌርና ህድእ ኢልና ቁሩብ ንሓደ ንክልተ ደቂቕ
ምሸት ወይ ምድቃስና ወይ ጭንቀት ክስማዓና ኸሎ እዚ ብጣዕሚ ነቲ ኣካላትና ዝርዝሮ ብሎ ነቲ ቁርብ ጭንቀትና ኸዓ ይዘርዝረልና ማለት እዩ። ኤክሰርሳይዝ እውን ከምኡ ወላ ወቅቲ እውን ሓንቲ ሰዓት ወላ ፍርቂ ሰዓት ንጎዲ ምሸት ድዩ ውፅኢና ቁርብ ክንቀሳቀስ ኮልና ነቲ ናና ኢንዶርፊን ሌቨል ቡስት ገብሮ ነቲ ኬሚካል ቡስት ምስ ገበሮ እቲ ኢንዶርፊን ሌቨል ከዓ ተይጠቅመና ነቲ ፔይንን ስትረስን ዘለና ጭንቀትን ቃንዘን ንዕኡ ከዓ እሱ ክስታይ ገብሮ ሪሊዝ ገብሮ ማለት እዩ። ስለዚ እዚ ትሪትመንት እዚ ኣገዳሲ ኮን ነዚ ጭንቀት ዘለና ግን ሓንቲ ክነስተውዕሎ ዘለና እዚ ግዜያዊ ጭንቀት እዩ። ካብ ሰለስተ ወርሒ ትሒዙ ዝጀምር ካብቲ ኩነታት ዘጋጠመ ሰለስተ ወርሒ ግዜ ከይድ ወይ ንዲስዓ መዓልቲ ካብኡ ዩ ድሕር በዚሑ ግን ድሕር ኣፀቢቑ ነቲ ሂወትና ኣፌክት ዝገብር ተመሲሉ ነብስና ሪፈር ክንገብራ ወይ ከዓ ነብስና ዘድሊ ኣበዩ ሓበሬታ ረኪብና ሕጂ ኣብዚ ከማን ክድሓር ክገልፅ ዩ ሓበሬታ ክንህብ ኢና በይ እንታይ እንታይ ሓገዝ ኣሎ ሓገዝ ክንሓትት ክንክእል ኣለና ሸለል ክንብሮ የብልና ግዜያዊ ጭንቀት እንዲልና ንድሕር መዓልታዊ ግዜ ሂወትና ድዕንቅፍ መሲሉ ማለት እዩ። ካልእ እንታይ እዩ ክዛረበሉ ዝደለኩ ማለት እዩ ኩነታት ዘምፅኦ ፀቕጢ እየ ክዛረብ ዝደሊ ወይ ከዓ ሲትዌሽናል ዲፕሬሽን። ሕጂ ሲትዌሽናል ዲፕሬሽን ክንብል ከለን ዲፕሬሽን ከማን ብዙሕ ዓይነት እዩ ዘሎ። ሲትዌሽናል ዲፕሬሽን ኣሎ ከም ዝበልኩ ስትረስ ሪሌትድ ዝኾነ ዲፕሬሽን ብትሮማ ዘስዓቦ ባዮሎጂካል ዲፕሬሽን ኣሎ እዚ ናይ ኬሚካል ኢምባላንስ ከም በዓል ኒሮ ትራንስሚተርስ ሆርሞንስ ኢምባላንስ ንኸውን ድሓር ኣፌክት ናና ሙድ ኦ ፊዚዮሎጂ ማለት እዩ። ካልእ ሳይኮሎጂካል ዲፕሬሽን ኣሎ ንሱ ከዓ ብዲስፋንክሽናል ቲንኪንግ ፓተርንስ ወይ ከዓ ናይ ኔጋቲቭ ሰልፍ ቶክ ነብስና ሕማቅ ሕማቅ ጥራሕ ከምዚ ኣነስ ኣይረብሕኒ ንዓይሲ ኣይኮነለይን እዩ ሰብ ኮ ይኮነለይኒ ወይ ከዓ ዓለም ኮስ ኢላ ገለ ኢልና ንድሕር ከምኡ ጥራሕ ነጋቲቭ ዘረባ ብዙሕ ንድሕር ንህብ ኮይና ንነብስና እሱ ከዓ ጭንቀት ገብረልና ማለት ሳይኮሎጂካል ዲፕሬሽን ብካልእ ዓይነት ዲፕሬሽን ከይድ ክእል ማለት እዩ ሜጀር ዝኾነ ዲፕሬሽን። ስለዚ ብዝተካለ መጠን ጠፅቡቅ ንዕል ንፅቡቅ ክንሓስብ ፅቡቅ ክንምግቦ ንነብስና ኣለና ብዛዕባ ተሓሳስባና ማለት እዩ። ሞስትሊ ኤክስቴንሽል ዲፕሬሽን ዝበሃል ካሎ እሱ ከዓ በቲ ፖዚቲቭ ዝኾነ ነገር እዩ ትሪገር ዝኸውን ፖዚቲቭ ክብል ከለኹ ለሰይ ንድሕር ትምህርቲ ኣርባዕተ ዓመታት ኢና እዚኣ ኣትኮነኒ ንሓንቲ ሳብጀክት ብኡ ምስ ወዳእና ግን ከምቲ ዝደልዮ ሳትስፋይ ንኸውንን እሞ ድሓር ድሕር ኩሉ ኣርባዕተ ዓመት ነዚ ኢለ ተማሂረ ኢልካ ጓህ መፅእ ማለት እዩ። ንሱ ከዓ ኤክስቴንሽል ዲፕሬሽን ይበሃል ማለት እዩ። ሕጂ ግን ክዛረበል ደልየ ዘለኹ ብዛዕባ ኩነታት ዘምፅኦ ፀቕጢ ካልኣይ ካካልቲ ሓበሬታይ ኩነታት ዘምፅኦ ፀቕጢ ከዓ ወይ ከዓ ስትረስ ሪሌትድ ታይፕ ኦፍ ዲፕሬሽን እዚ ከዓ ከምዝበልኮ ዝመፅእ ብናይ ወይ ከዓ እንዳ ዓበየ ዝኸይድ ብድሕሪ ትራማቲክ ኢቨንት ከምዚ ሕጂ ዘሎ ኮቪድ 19 ብጣዕሚ ትሮማ እዩ ክትርኢ ከለካ ኣብ ቲቪ ክንዲዚ ሰባት ሞይቶም ክንዲዚ ሓሚሞም ክበሃል ከሎ ቀሊል ነገር ኣይኮነን። ወይ ፍትሕ ከጋጥም ከሎ ሓደሽ ዘይንፈልጦ ኩነታት ከም ዘለናዮ ኩነታት ማለት እዩ ክጋጥም ከሎ እሱ ከዓ ኩነታት ፀቕጢ ይፈጥረልና ማለት እዩ። እንታይ እዩ ምልክት ተይልና ከዓ ምስትውዓል ምስኣን ካብቲ ፎካስ ክነስተውዕሎ ደልና ወይ ክንገብሮ ንኽእል ካብኡ ንወፅእ ማለት እዩ። ፎካስ ክንገብራይ ንኽእል ምስትውዓል ናርብ ዘራብል ድኻም ገብረልና ወሓንቲ ፋንክሽን ከም ድላይና ክንሰርሕ ኣይንኽእልን ከምቲ ንደልዩ። ጭንቀት ትገብር ክበክብ ምኽንያት ዘይብሉ ወይ ምኽንያት ዘለዎ ምክንያት ክህልው ንኽእል ዘይምድቃስ ወይ ድቃስ ምብዛሕ ምግቢ ምፅላእ ወይ ከዓ ብዙሕ ምብላዕ ክንገብሮ ዘለና ስራሕ ወይ ከምኡ ካብኡ ምህዳም ከምዚ ኣቮይዳንስ ከምዚ ሎምስ እዚኣ ክውዳእ ኣለኒ ክትውዳእ እዚኣ ኣፕሊኬሽን ፎን ወይ ከዓ ገለ ትፅሓፍ ዘለና እዚኣ ክትውዳእ ኣለዋ እንዳፈለጥና ከለና ግን ንገድፋ ምክንያቱ ዓምስን ወይ ድሓን ፅባሕ ክብሬ ወይ ድሕሪ ፅባሕ ክብሬ ኢልና ካብኡ ንሃድግ ማለት እዩ። ተስፋ ምቁራፅ እውን ከጋጥም ይኽእል
ድሕሪስ እምን ድሕር ነዊሕ ከይዱ ከዓ ነብስካ ምቕታል ንፍታን እውን ኣሎ ከምዚ ሕጂ ሓደሓደ ንሰምዖ ዘለና ኤርትራውያን ኣሕዋትና ኣሽቲ መንእስያት ወይ ዝኾነ ክሳይድ ንሰምዕ ዘለና ዘጋጥም ዘሎ ከምኡ ሕዚ እዚ ክነልዩ ከዓ እዚ ከዓ እንታይ ኢና ኮይና ኣለና እቲ ናሕና ዲፕሬሽን ኣበይና ይለብል ኣሎ ኩነታት ዘምፅቕፀቕቲ ከምዝበልኩ ግዜያዊ እዩ ግዜያዊ ድዩ ወይ ዝፀንሐ ድዩ ምልላይ ብጣዕሚ ኣገዳሲ እዩ ምኽንያቱ እቲ ግዜያዊ ለውጥታት እዩ ሞት ወይ ሕማም ድዩ በዚ ናይ ኮሮና ቫይረስ 19 ሞት ናይ ቀረባ ቤተሰብና ወይ ሕማም እዚ ዲፕረስ ክገብርና ክእል ማለት እዩ ወይ ፀቕጢ ከምፃልና ክእል እንታይ እዩ እቲ ናቱ ትሪትመንት ተይልና ከዓ መጀመርያ ኣዋርነስ ምፍላጡ ደጋጊሚ ዝብላ ምፍላጡ እንታይ ነብስካ ክትፈልጥ ከልካ ንባዕሉ ሓደ ሓይሊ እዩ እንታይ እዩ ኮይነ ዘለኹ እንታይ እዩ ዝስማዓኒ ዘሎ እንታይ ኮይኑ እየ ሕረቕሕረቕ ዝብ ዘለኹ እንተኮይኑ እየ ድኽምድኽም ዝብ ዘለኹ ካልእ እንታይ ኣለኒ ሕጂ ኩሉ ዘርዚር ስለ ካልእ ኸ ዋላ ከማን ቲክቲክ ትገብሮ ኩሉ እቲ ሲምፕተምስ ካልእ ንዑ ዝጠቅም ሓደሓደ ኣብስ ኣሎ ኣብዚ ክንገብሮ ኢና ድሕር ዳውን ሎድ ኣብ ቴሌፎን ዝኸውን ኣሎ ድሕር ደሊኹም ከማን ኩሉ እቲ ሓበሬታ ክንገብሮ ኢና ቸክ ትገብር ነብስኻ ማለት እዩ ዝተመጣጠነ ምግቢ ምብላዕ ኤክሰርሳይዝ ከምቲ ዓንቱ ዝበልኮ ናይቲ ጭንቀት ዝተመሳሰለ ኤክሰርሳይዝ ብጣዕሚ ጠቃሚ ሶሻላይዝ ምግባር ማለት ምሕዋስ ምስ ሰብ ምስ መሓዙትካ ድዩ ምስ ቤተሰብ ድዩ ምስ ጎረባብትካ ድዩ ናትካ ግሩፕ ትዛረበሉ መሓዛ ዓርኪ ምፍጣር ብጣዕሚ ኣገዳሲ እዩ ምክንያቱ እሱ ንባዕሉ እውን ነቲ ሓንጎልና ኤክሰርሳይዝ ክብሮ ካብቲ ዘለናዮ ሓሳብን ጭንቀትን ኣውፅኡ ካብ ካልእ ክስታይ ህሞት ወስደና ማለት እዩ እንተኾነ ግን ደዊልና ወይ ብዛዕባ እቲ ሕማም ብዛዕባ ዘጨነቕ ዘይኮነ ክንዕሊ ዘለና እሱ ክንልልዩ ኣለና ክንውግዶ ኣለና ብዛዕባ ዝሕጉስ ብዛዕባ ናይ ቀደም ብዛዕባ ናይ ከምኡ ዓይነት ስጉምቲ ክንወስድ ክንክእል ኣለና ማለት እዩ ስለዚ እዚአን እንተ ነጥብ ናተይ ዝሓዝክወን ናይ ሎም ዓንቲ ስለዚ ክኩሉ ከጠቃልሎ እቲ እዚ ኩነታት ዘምፅኦ ፀቕጠትን ወይከዓ ጭንቀት ዝፀንሕ ስጋ በቲ ኩነታት ወሪዱ ዘሎ ንቕበሎ እዩ እዚኣ ምቕባል ማለት ዓባይ መድሃኒት እያ ስለዚ እንድሕር ተቐቢልናዮ ብዓብዩ ምስ ክኸይድ እዩ እቲ ግዜ ክንሎም ዶይና ቀስ እናበልና መፍትሒ ክርከብ እዩ ክንሎም ዶይና ድሕሪኡ ኩሉ እቲ ነገር እዚ ክሓይሽ ኣለዎ ማለት እዩ እንድሕር ካብዚ ንላዕሊ ከይዱ ግን ከምቲ ዝበልኮ ካብ 6 ወርሒ ንላዕሊ ኮይኑ እቲ ነገር እዚ ነገር እዚ ግን ክነስተውዕለሉ ኣለና ሓገዝ ክንሓትት ኣለና ካልኣይ ከዓ ፍፁም ስራሕና ክንሰርሕ ዘይንኽእል ወላ ሓንቲ ፋንክሽን ክንገብር ዘይንኽእል ኮይና ብሰንኪ እዚ ሕማም እዚ ከዓ ቀልጢፍና ነብስና ናብ ሓኪም ሪፈር ክንገብር ኣለና ወይ ናብ ካልኦት ኣብዚ ሕጂ ንጥቁዖ ሓበሬታ ኣብኡ ደሊና ኣብ ዝረኸይድ ኣብ ዘለኹሞ ቦታ ማለት እዩ ካልእ ሕጂ ከምዚ ዝበለ ሓበሬታ ኣነሂበ ኣለኹ እንደገና ካልእ ውን መሳርሕቲ እውን ብእንግሊሽ ዝኾነ ሓበሬታ ከምዚ ዝመሳሰል ክህባየን ስለዚ ኩሉ ግዜ ምክትታልኩም ኣይፈለየና ይቐኒለይ ይብል በዚ ናይ ሎም ዓንቲ ሰላም ንራኽበና ይቐኒለይ ሩሑ መዓልቲ Your contribution is much appreciated. Awesome. Can't wait to listen to the next episode of FNAN Health and Social Care Professionals. In the meantime, my dear community, protect yourself, loved ones and community during this lockdown. See you on the next episode. In the meantime, please share, subscribe. If you like this content, click the like button. Thank you.